ኣድሒና። መቐደም። ነዛ ንእስ ዝበለት ጽሕፍተይ ኣብ ኢድ ኣሕዋትን ኣሓትን ኤርትራውያን ከበርክታ ከለኹ፣ ኣብ መስርዕ ደረስቲ ክኣቱ ወይ ክኢላ ኮይነ ንምርካብ ዘይኮነስ፣ ነቲ ብዓዲ ጥልያን ነይሩ ካብኡ ዝሃደሙ መዘኻኸሪ፣ ነቶም ዘይነበሩ ከኣ መፍለጢ፣ ኣስዒበ እውን ነቲ ብቋንቋ ካብ ዘየንብብ ነዊሕ ዝገበረ፣ ብቋንቋ ባዕዳውያን ይረዳእዮ ይረዳእዮ ብምንባብ ዝደኸመን ኣብ ስደት ዘሎ ኤርትራዊ ናፍቖቱን መስሓቑን መዝሓሊኡን ክትኮኖ ኢለ እየ። እዚ ኣብ ጽሑፈይ ሰፊሩ ዘሎ ንዓይ ዘጓነፈኒ ይኹን እምበር፣ ኣብዚ ይሃልዉ ኤርትራውያን ልክዕ ከም ናተይ እኳ እንተዘየጓነፎም፣ ተመሳሳሊ ሽግር ከም ዘሕለፉ ናይ ስደት ጠባያት ሓደ ምዃኑ ይኣምን። ስለዚ ዝበለጸ ጽሑፈይ ንኤውሮፓ ዘይረገጹ ክበጽሑ እሞ፣ ስደት እናቐጸለ ዝኸፍአ ሽግር ከጓንፎም ክጽበይ ከም ዝኾነ ክትርድኡለይ ተስፋ እገብር። ገብረዝጋብሄር ገብረመስቀል፣ ደራሲ መግዛእቲ ስኞራ። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ እዚ ቦታ ትርእይዎ ዘለኹም ልክዕ ነዚ ቦታ ዝመስል ከኣኒ ኣዝየ ዝፈትዎን ዘኽብሮን ኣያይ ሓወይ ደራሲ ናይ መግዛእቲ ስኞራ ገብረዝጋብሄር ገብረመስቀል ምሳይ ሒዘልኩም መጽየ ኣለኹ። እዛ መቕድም ከንብባ ከለኹ እንታይ ተሰሚዕካ ሎማዓንቲ? ድሕሪ 34 ዓመት ብዛዕባ እዛ መጽሓፍ ክንዛረብ ኢልና ተቋጺርና ኣብዚ ቦታ ስለ ዘለና እንታይ ተሰሚዕካ? እዛ መጽሓፍ እዚኣ ብምልእታ ባዕለይ እየ ጽሒፈያ፣ ግን ከምዚ ሓድሽ መን እዩ ጽሒፍዋ ገለ ዓይነት ተሰሚዓትኒ። ምኽንያቱ ኣንቢበያ ስለ ዘይፈልጥ። ቅድሚ 34 ዓመት ይኸውን ኣሎ። 1900 86። እያ፣ 34 ዓመት ልክዕ ገይሩ ኣሎ ሕጂ። መግዛእቲ ስኞራ ኢልካ ጠቒስካያ፣ ኣነ ብዙሕ ግዜ ደጋጊመ ነጊረካ እየ። ዋላ እውን ኣዝየ ዝፈትዎም ዘኽብሮም ኣዕሩኽተይ ሳምሶም ተኽለስላሴ ወዲ ሻሸ፣ ከምኡ እውን ፊልሞን ኣበበ፣ ከምኡ እውን ጸጋብርሃን ጎይትኦም፣ ከምኡ እውን ፉኣድ ኣልኣሚን ብቐረባ ዝረኸቡኻ ኣዝዮም የድንቑኻን ይፈትዉኻን ምዃኖም ስለ ዝነገሩኻ፣ ኣዝያ ኣገዳሲት መጽሓፍ እያ። ኣነ ሎማዓንቲ ምሳኻ ከምዚ ኢለ ኮፍ ኢለ ምዕላለይ ብልቢ እየ ዝሕጎስ። ብሽመይን ብሽም ተኸታተልቲ መደብናን ብሽም ዓምና ትጀን ከኣ ልባዊ ምስጋና ይብጻሕካ። ኣነ ኸኣ ካብ ኩሉ ከመስግነኩም ዝደሊ ንዓኻን ንቲጀይን ከም ስርዓት እንታይ እሞ ብቓላት ክገልጾ ዘይክእል ነገራት እየ ደመስግነኩም። ምኽንያቱ ረሲዐዮ ዝነበርኩ ክንደይ ዓመት ዝገበረ ዘኪርኩም እዚ ቁም ነገር ዘለዎ ኢልኩም ንዓይ ኣብዚ ምቕራብኩም ብጣዕሚ የመስግነኩም፣ የቐንየለይ። ንሕና ከማን ደጊምና ካብ ቁም ነገር ንላዕሊ እዚ ዓቢ መጽሓፍ ኣጽኒሕካልና ስለ ዝኾንካ ደጊመ የመስግነካ። ዓርቢ ምልእቲ መዓልቲ ቅሳነት ስኢነ፣ ሕርሲ ከም ዝተትሓዘት ነብሰ ጾር ቅልውልው ሒዙኒ። ኮፍ ሓፍ ውጽእ እትው እናበልኩ ካብ ሰዓት 6 ናይ ንግሆ ኣትሒዘ ካብ ሰዓት ሰለስተ ግዜ ዝኸውን ንዝሓለፈ ሰዓት ክንደይ ኮይና ክብል ወዓልኩ። ሰዓት ዘይምህላወይ ዘኪረዮ ዘይፈልጥ ኣብ ሎሚ በጺሐ፣ ኡፍ፣ ሰዓት ክንደይ ዘይምህላወይ፣ ሰዓት ብዘይምህላወይ ተማረኹ። ግዜ እናሓለፈ ሰዓት 6፣ ሰዓት 7፣ ሰዓት 8 እናኾነ ኣነ ኸኣ ከብደይ ሕውጭውጭ እናበለኒ ንሰዓት 6 ብሃረርታ ተጸበኽዋ። ኣብቲ ግዜ እቲ ዝከኣል ነይሩ እንተዝኸውን ብሓደ ደቂቕ ዘይመልእ ግዜ ንሰዓት 6 ምገበርኳ ይመስለኒ። ሰዓት 1 ኣቢሉ ይኸውን ሚኪኤል መጺኡ፣ "በል ገባር፣ መቸስ እቲ ዝበሃል እኮ ቅድም ኢለ ኢለካ እንዴ፣ ሕጂ እንተደገምኩዎ ዋጋ የብሉን። ሰብኣይ ኩን። ሰብኣይ ምዃን ከኣ በዘን ኣርባዕተ መዓልቲ ዝፈለጥኩኻ ተኣማመን ክኢለ እየ። ግን መቸስ ስደት እናነውሐ እናመረረን እንድዩ ዝኸይድ ከኣ ኣሎ" ኢሉ ከም ናይ ዓበይቲ ቦታት ምኽሪ ኣበርከተለይ። እስከ ኣብዚኣ ህሞት ኮንካ ንድሕሪት ተመሊስካ ኣዕልለኒ እዚኣ ፍጻሜ እዚኣ። ንድሕሪት ተመሊሰ ክዝክሮ ነዊሕ ገይሩ እንዲ ከምቲ ዝበልኩኻ። ሽዑ ግን ናይ ክገልጾ ዘይክእል ፍርሓትን ትብዓትን ክልቲኡ ተሓዋዊስኒ ነይሩ። ካብ ኩሉ ንዓዲ ጥልያን ክትኣቱ ከለኻስ ፖኬት ማኒ እንድሕር ዘይብልካ ይመልሱኻ እዮም ትበሃል ነገር ሰምዕ ስለ ዝነበርኩ፣ ውይ፣ ምምላሰይ ኣይተርፈንን እዩ እየ ዝብል ነይረ። እዚኣ ሕጂ እዚኣ ክትጽሕፋ ከለኻ ብሓሳብ ማለት እየ፣ ምስ ኣተኻ እንዲኻ ጽሒፍካዮ፣ ግን ኣብ ካርቱም ኢኻ ዘለኻ ማለት እዩ ወይስ ኣብ ኣብ ኢጅፕት፣ ኣብ ግብጺ እየ ዘለኹ። ኣብ ግብጺ እየ ዘለኹ። ካብ ካርቱም ሲ ንግብጺ ከይድካ? ግብጺ እየ፣ እወ። ሽዑ ንዓዲ ጥልያን ካብ ግብጺ እየ ንዓዲ ጥልያን መጺአ። ኣብ ዓዲ ጥልያን፣ ኣብ ግብጺ ኮይነ እየ እዚ ኩሉ ነገራት ክኸይድ እየ ንኤውሮጳ ምስ በልኩ፣ ቅድሚኡ እውን ኣይትኺድ ዝበሉኒ ሰባት ነይሮም እዮም። ግን ንዕኦም ክሰምዖም ኣይከኣልኩን ፈጺመ። ክላ እዚኦም ሓስዮም እዮም፣ ርእሲኦም ጽቡቕ እንዳሃለውስ፣ ሓደ ካብ ኣሜሪካ ዝመጸ እዩ። እቶም ክልተ፣ እቲ ሓደ ካብ ጀርመን መጺኡ፣ እቲ ሓደ ኸዓ ካብ ስዊድን እዩ መጺኡ። እቲ ካብ ስዊድን ዝመጸ ስጋዕ ሕጂ ኣይርስዖን እየ። ምናልባት ስለምንታይ ስመይ ጠቂስካኒ ከይብለኒ እምበር፣ ፈልጦ እየ። ሕጂ ነዚኦም ምስ ረኸብክዎም ይብሉኒ፣ "ናበይ ኢኻ ክትከይድ?" "ንዓዲ ጥልያን።" "ዓዲ ጥልያን ደኣ ሰብ ከፊእዎ ኣሎ፣ እንታይ ክትገብር ትኸይድ?" ይብሉኒ። "ስለምንታይ ዓዲ ጥልያን ዘይከይድ?" ናይ ሕማቕ እዩ፣ መሕደሪ የብሉን፣ ከምዚ እዩ፣ ከምዚ እዩ። እቲ ዝብልዎ ዝነበሩ ሓቂ እዩ። ኣነ ግን ብሓቂ ወሰድክዎም። ክዳውንቶም ርእየ፣ እቲ ዝበልዕሉ ዝሰትይሉ ቦታ ርእየሲ፣ ታዲኤ ንርእሲኦም ጥዒሞም ሰብ ከይጥዕሞ እዩ ብዝብል ኣተሓሳስባ ኢኹም ገይረ። ሕጂ እዚ ናይ መጀመርታ ጉዕዞ ናይ ስደት ናብ ኤሮፓ ዝኾኑ ዘሎ ማለት እዩ። ቅድሚ 34 ዓመት ወይ ቅድሚ 40 ዓመት ክኸውን ኣሎ ማለት እዩ፣ እዚ ኩሉ ነዕልለሉ ዘለና። ቅድሚ 40 ዓመት፣ ሕጂ ድሕሪ 40 ዓመትን በበይኑ እዩ እቲ ግዜ ንባዕሉ። ሽዑ ወዲ ክንደይ ዓመት ነይርካ ክትስደድ ከለኻ? ኣብ ዕስራታት ነይረ። ወዲ ዕስራታት መንእሰይ ኢኻ ዘለኻ። መንእሰይ ነይረ። 20ስ ሓሊፈ ኣለኹ፣ ግን ኣብኡታት ወፍቲ ንእሽተይ ኮንካ ማለት እዩ። ኦኬ፣ እዛ መግዛእቲ ስኞራ እትብል መጽሓፍ ብሓቂ ድያ ስኞራ ገዛኢት? እቲ ገዛኢት ከማን ኣውሒድላ እየ። ንስኞራ? ውልቀ መላኺት እያ ኢኻ ትብላ ወይ ዲክታቶርሺፕ ትብሎ፣ ከምኡ እየን ንሳተን። ምግዛእ ከማን ጥራይ ኣይኮነን። ዋላ ለይትን መዓልትን ሰሪሕኻ ድላይካ ጌርካ ዘይጸገባኻ ሰባት እየን። ሓንሳ 5 ደቂቕ ወዲየ ኢልካ ኮፍ እንድሕር ኢልካ ከመይ ጌርካ ኮፍ ትብል? ሕጂ እቲ ነገር እቲ ንዓይ ጥራይ ኣይኮነን ነይሩ። ንብዙሓት ወፂኦም ሙሽ ናይ ስኞራ ሓኪዮም፣ "እንታይ ኢኻ ዝናህና ዛንታ ትሕክየና?" ብሉኒ። እሞ ከምኡ ከዓ ንስኹም ትሰርሑ። ሕጂ ቁሩብ ዝቕበልኦ እተን ደቂ ኣንስትዮ እየን። ሕጂ እንታይ ክንሕዝ ደልየ፣ ሕጂ ናብቲ ዕላል ኣቲና እንዲና። ነጊረዮም እየ ሓባይብና፣ መግዛእቲ ስኞራ ትብል መጽሓፍ ኣብ 1986 ዝተሓትመት ምስ ደራሲኣ ናታ ድሕሪ ናይ 40 ዓመታት ኢና ሎማዓንቲ ተራኺብና ንዕልል ዘለና። እስከ ኣብቲ ግዜ እቲ ዓዲ ጥልያን ከመይ እዩ ነይሩ? ኣብቲ 80ታት ከመይ እዩ ነይሩ ዓዲ ጥልያን? ዓዲ ጥልያን ናይ ኣብ 70ታት እዩ። እቲ ዝኣተኹሞ? ዝኣተኹሉ። ሕጂ ዝኣተኹሉ ዓዲ ጥልያን ገለ ገለ ሰባት ጽቡቕ ዝብልዎ ደቂ ኣንስትዮ ነይረን ክኾና ክእላ እየን። ደቂ ተባዕትዮ ግን ጽቡቕ ዝብሎ ሰሚዐ ኣይፈልጥን። ምኽንያቱ ንሕና ኣብ ዓድና ከም ወዲ ተባዕታይ ጣይታ ሰንኪትና ኣይንፈልጥ፣ ኣንበድቢድና ኣይንፈልጥ፣ ጥራይ በሊዕኻ ምውጻእ እዩ። ኣብዚ ግን ገዛ ክስኩስትር፣ ክዳውንተን ክትሓጽብ፣ ዳርጋስ ኣይትድቅስን ኢኻ። ንጎ ሰዓት 6 ምስ ተሰእኻ ፍርቂ ለይቲ ኢኻ ትድቅስ። ደሓር ረድ ረድ ይብለካ፣ ንጎ ምትሳእ ኢኻ ትስእ። ስለዚ ኣነስ እንታይ እየ ዝብሎ መስለካ? ናይ ብሓቂ ባርነት እዩ። መግዛእቲ እዩ። ኣብኡ ደሓር እንታይ ይብላኻ ኸዓ መስለካ? እቲ ዝገረመ፣ ንሳተን ቁሩብ እንድሕር ሰሪሐን ርሂጸን፣ ውይ፣ ሕጅስ ከም ባርያ፣ ከም ጸሊም፣ ኔሮ ማለት ጸሊም እዩ። ከም ኔሮ ሰሪሐ ሎም መዓልቲ ብላኻ። እቲ ጸሊም ሲ ንኽሰርሕ ጥራይ እተፈጥረ እዩ ዝመስለን። ከመይ ነይሩ ሽዑኡ ናይ ጸሊም ኣተሓሳስባ? ሕጂ ንምንታይ ደደልየ? ኣነ ኣንቢበያ እንደ ገሪምኒ እዩ። ኣነ ግን ነዞም ተዓዘብትና ክፈልጡ ምእንታን፣ ኣብቲ ግዜ እቲ 80ታት ወይ ከዓ ኣብቲ መወዳእታ 70ታት ኣብ መጀመርታ 80ታት ጸሊም ማለት እንታይ እዩ ነይሩ ሽዑ? ንዓቶም ደኣ ጸሊም ማለት እኮ ግዙእ ማለት እዩ። ዋላ ሓንቲ ካልእ ትርጉም የብሉን። በጀካና እውን ካልኦት ጸለምቲ ሰራሕተኛታት ተጠሊበን ዝመጻ ካፖ ቨርደ ነይረን። ካፖ ቨርደ ኣብ ኣፍሪቃ እዩ ዝርከብ ደሴታት እየን። ካብ ሴኔጋል ውፅእ ኢልካ ዝርከባ እየን። ግን ንሳቶም ከም ዝሓናፍጽ ዓይነት እዮም። ቋንቋኦም ከዓ ኣጥፊኦም እዮም፣ ፖርቱጋል እዮም ዝዛረቡ። ሕጂ ንዕኦም ፖርቱጌዝ እዮም ዝብልዎ። ግን ከማና እዮም ዝግዝኡ። ወዶም ጓሎም ገለመሊኦም ልክዕ ከማና እዮም ዝግዝኡ። ሕጂ ኣነ ንምንታይ ድየ ክፈልጥ ደልየ፣ ሓደ ሓደ ግዜ ሲ ኣይመስለካን እዩ እንድሕር ብዙሕ ግዜ ዘይነበርካዮ ኩነታት ክትገልጾ። ብፍላይ ሕጂ እዚ መብዛሕትኡ ወለዶ ናተይ ብዓዲ ጥልያን ጌርና ኢና መፂና። ዓዲ ጥልያን ሕጂ ከምኡ የለን። ከምኡ ትፈልጦን ኢኻ። ሕጂ የለን ከምኡታት። ያው ብኡ ትመጽእ ከም ዝበዝሐ መስገሪ ይጥቀመሉ። ብሊብያ ገይሩ ባሕሪ ተሳጊሩ ጸኒሑ እዩ ዝመጽእ። ግን ኣብዚ መጽሓፍ ከንብቦ ከለኹ ኣነ ልክዕ እዚ ናይ ጸለምቲ ኣሜሪካውያን ዝነበረ ኣገዛዝኣ ወይ ዝረኣኽዎ ፊልም ዘንበብክዎ መጽሓፍ ንዑ እዩ ዘዘክረኒ እቲ ትነብሮ ዝነበርኩም። እስከ ንገረኒ ካብ መጀመርታ። ድፈላልዮ ነገር ኣሎ። እወ፣ እንታይ ዝፈላልዮ? ንኣብነት እቶም ጸለምቲ ኣሜሪካ ይህረሙ፣ ይግረፉ። እዚ ፊዚካሊ ብኢዶም ድሃርመካ ሰብ የለን። ነይሮም ድሃርምዎም ይበሃል። ጸፍዖ ነዘን ኣንስቲ ዝጸፍዐ ነይረን ይበሃል እዩ። ኣነ ግን ከምኡ ይተጓነፈንን። ሕጂ እቲ ፍልልዩ ምስቲ ናይ ቀደም ምስተን ሰብ ከም ድላዮም ገርፍዎም ድላዮም ገብሮም፣ ኣብዚ ግን ከምኡ ኣይኮነን። ንኣብነት ኣብ መግቢ እንድሕር መጺኻ ምስኦም ኣብ ጣውላ ኮፍ ኢልካ ትበልዕን ኢኻ፣ ግን ተረፎም ከኣ ኣይትበልዕን ኢኻ። ናትካ ትገብር። ናትካ ብዙሕ እዩ ዝስራሕ። ሕጂ ካብቲ ተረፎም ናይ ብያቲ ናይ ገለ ኣይትበልዕን ኢኻ፣ ናትካ ጽቡቕ ትበልዕ። ሕጂ ኣብዚ እውን ብልጫ ኣለዎ ማለት እዩ። ሕጂ እቲ ምስራሕ ጥራይ እዩ። ሰራሕተኛ ከዓ ንምእንታን ክርዳኦ ነዚ ናትና ጀነሬሽን ናይ ሕጂ ከምዚ ሸቃሊት ናይ ገዛ ኣብ ዓድና ሲ ሸቃሊት ናይ ገዛ ተባሂለን ዝሰርሓ ኣለዋ። ዋላ ኣብ ሬስቶራንት ንበሎ ዋላ ኣብ ገዛ እንዳ ሰብ ንበሎ በቃ ወይ ከዓ ጓል እያ ሓፍትኻ ወይ ኣዴኻ እያ ናይ ገዛ ስራሕ ዝስራሕ። ካብ ሽጉርቲ ምምታር ገዛ ምፅራይ ጀሚርካ ምሽ ከምኡ እዩ እቲ ህይወት። ዋላ ኣብ ናትኩም ኣብ ናይ ዝኾነ ግዜስ ከምኡ እዩ ብቲ ዓድና። እስከ ኣብ ዓዲ ጥልያን መጀመርታ ኣቲኻ ናይ መጀመርታ ጉዕዞ ናይ ስራሕ ከመይ ነይሩ ዕለና? ኣብዚ መፅሓፍ ኣሎ ግን ክትዕለኒ ደለ። እቲ ስራሕ ተመሳሳላይ ኣብ ድኸድካዮ ኸድካ ጥራይ ኩሉ እንዳ ስኞራ ሓደ እዩ፣ ፍልልይ የብሉን። ድሓር ምስ ከመይ ፍልልይ ከም ደይብሉ ከመይ ትፈልጥ መስለካ? ሓሙስ ናይ ኣጋምሸትን ቀዳም ናይ ኣጋምሸትን ጥራይ ኢና ነዕርፍ። ኩሉ ወዲእኻ ገለ መለ ኢኻ ትወፅእ። ሓሙስ ናይ ኣጋምሸት ዋላ ቀዳም ኩላህና ክንራኸብ ከለና ወድና ጓልና ሓደ እዩ ዕላልና። ኞራ ከምዚ ገይራሃኒ ነታ ሓንቲ ዝገበረታስ ንዓኻ እውን ገይራሃካ ኣላ። ሕጂ እቲ ሽግር ከመይ ዝኣመሰለ ክፉእ ምዃኑ ርዳእካ እዩ። ገሊኦም ግን ኣለዉ ዘይሰርሑ ከዓ ነይሮም። ኣብኡ ኣሕዋቶም ኣለዎም። ስጋዕ ፅቡቕ ግዜ ዝኸውን ኢለን ገለ ኢለን ግን ደድሰርሖ ንዕኦም ስለ ዝኾነ ከዓስ ዘሐጉሰካ ነገር ኣይኮነን። ኣይኮነን። ሕጂ እቲ መንፈስ እንዲና ክነምፅኦ ደልየ ድሕሪ 40 ዓመት ስለ ዝኾነ እቲ ናይ መጀመርታ ናብ ሓደ ስራሕ ኤጀንስያ ዘውህቡ ከይድካ ስራሕ ረኺብካ ኩሉ ይኽእል እየ ኢልካዮ። ኣብዚ መፅሓፍ ኣሎ። ኩሉ ሲ ይኽእሎ እየ ኣነ ኢልካዮ። ሲ ብዚሐወ። ቋንቋ ከዓ ኣይትኽእል ኢኻ ነርካ። ንምንታይ ኢኻ ከምኡ ጌርካ ሽዑ? ምርጫ ስለ ዘይነበረ? ናይ ምርጫ የብለይን። እንድሕር ከምኡ ኢለ ደይከይደ እታ ዝፈልጣ እያ። እታ ድኽነት ኣብ መንገዲ ምድቃስ ክትመፅእ እያ፣ ጥሜት ክመፅእ እዩ፣ ገለ ክመፅእ እዩ። ሲልካ ምኻድ ሓይሽ ኢለ ስኢለ ኸይደ። ለይቲ ወጊሑ መዓልቲ ምስ ኮነ ገጽና ተሓጺብና ኣብ ሆቴል ከም ዝሓደርና ክንመስል ተተሓሒዝና ንባር ዊስኪ ቀጺልና። ሕጂ ኣነ ዓርቢ ምስ በላዕኹ ብዘይካ እቲ ቀዳም ዝሰተኽዎ ኩባያ ሻሂ ገለ ነገር ስለ ዘይበላዕኹ ዓይነይ ክጠልመኒ ማለት ጽልግልግ ክብለኒ ጀሚሩ። ኣብራኸይ ከም ኣረጊት ረድረድ በለኒ እሞ ንመኮነን ከም ዝተጸልአኒ ምስ ነገርክዎ ሰለይ ኣቢሉ ናብ ባር ዊስኪ ብጽሐኒ። ዝነበረ ቁሩብ ገንዘብ ሻሂ ገዚኡ ይምጽእለይ ኣስትዩኒ። ጥሜት ከም ዘለኒ ግን ፈጺመ ኣይነገርክዎን። ሰንበት እውን ተፈራሪቓ ሰዓት 12 ኣቢሉ ክኸውን ከሎ በዚ ነቢሩ ዘይበሃሉ ኣወዳትን ኣወዳትን ብየማንን ጸጋምን ንባር ዊስኪ ክመልእዋ ጀመሩ። ሰዓት 3 4 ክኸውን እንከሎ ቁጽሮም እናበዝሐ ኸደ። ኣነ እውን ብዙሓት ዝፈልጦም ክረክብ ጀመርኩ እሞ ቁሩብ ንነፍሰይ ከጸናንዓ ጀመርኩ። ባር ዊስኪ መእከቢ ኤርትራውያን ምዃና ተረዲእኒ። መኮነን በል ሓበሻ ረኣዮም፣ ሰንበት ድሕሪ ቀትርን ሓሙስ ድሕሪ ቀትርን እዮም ዝፍደሱ በለኒ። ኣነ ግን ድኻምን ጥሜትን ተሓዋዊስኒ ልበይ ስለ ዘጥፍአለይ ፈጺሙ ክምልሰሉ ኣይከኣልኩን። እንተኾነ ኣብ ከርሲ ኮፍ ኢለ ንኹሉ ዝመጽእን ዝኸይድን ከስተብህለሉ ከለኹ ገለ ዘይቲ ገለ ክበልዕ ኩሉ ሕጉስ እምበር ጉሂ ከም ዘሎ ኮይኑ ኣይተራእየንን። ኣወዳት ኮምፕሊት ጁባን ስረን፣ ገሊኦም ካራባታ ዝገብሩ ክኾኑ ከለዉ፣ ገሊኦም እውን ድልድል ዝበለ ጎልፎ ወይ ጃኬት ገይሮም፣ ገሊኦም መኪና ሒዞም ክትሪኦም ከለኻ ኩሎም ጸሓፍቲ እንተዘይኮይኑ ንኻልእ ስራሕ ኣይትግምቶምን ኢኻ። ኣነ ነዚ ምስ ረኣኹ ሓቦ ገበርኩ። እዛ ኩላ ነዳቒት ሚነዋለ በዓል ቤላ ሮባ ኣውቲስታ ሊስትሮ ዝነበረት ጽቡቕ ተኸዲና ክሪኣ ከለኹ ኣነ እውን ብልሓቱሲ እንተዘይፈለጥክዎ ኢለ እምበር እዛ ዓድስ ከምቲ መኮነን ዝነገረኒ ክኸውን የብሉን ኢለ ኣብታ ናይ ቀደም ተስፋይ ተመለስኩ። ባር ዊስኪ እየ ክመልሰካ ደልየ። እዛ ጠሚኻ ኣብቲ ግዜ እቲ እሞ ኣብ ዓዲ ጥልያን ሰብ ኣትዩ ይጠሚ እዩ ኢልካ ክትኣምኖ ከቢድ እዩ። ኣይጠመን እዩ፣ ግን ምናልባሽ ናተይ ጉድለት ክኸውን ይኽእል እዩ። ምክንያቱ ከይድ ኢለስ ነቲ ሓደ ነቲ ሓደ ነቲ ሓደ ጠምየ ኣለኹ ኣብልዑ እንተዝብል ሓደስ ከብልዓኒ ነይሩ እዩ። ግን ኣለካ ዝሓቦ ወይ ቃል ዓለም ደዕበየና ምሻ ኣሎ። ኣነ ዶ ካብዚኦም ክደሊ እየ ገለ ዓይነት እዩ። ብኸምኡ እቲ ጠባይካ ይረኣየኒ እዩ። ኣመና ስኩፍ ኢኻ። ኣብዚ መፅሓፍ ምስ ኣንበብካዮስ ፅቡቅ ገይሩ እዩ ዝርዳእካ። ብዙሕ ስክፍታ ኣለካ። እስከ ንኺድ፣ እንታይ ክትዕልለኒ ደሊ? ኣብዚ መፅሓፍ ኣሎ፣ ግን እታ ባር ዊስኪ እስከ በይና ዕልለኒ። እታ ባር ዊስኪ ከመይ እያ ነይራ? ባር ዊስኪ ኣብ ሮማ እያ። ኣብ ሮማ እያ። ኣብ ማእኸል ሮማ ኢኻ፣ ጥቓ ሴንትራል ስቴሽን እያ። መብዛሕትኦም ዓማዊላ ሓበሻ ጥራይ እዮም። ኣብ ሓበሻ ከዓ ክብረት ኣለዋ። ይበልዑ፣ ይሰትዩ፣ ኩሉ ገብሩ፣ ከይተባእሱ ከዓ ከዱ። መብዛሕትኦም ኣይ ባእሲ የብሎምን። ስጋዕ ትለቅሖም ሰባት እውን ነይሮም። ትፈትዎም ወይ ትሕግዞም ሰባት ነይሮም ይበሃል። ጥልያን እያ። ጥልያን እያ። ሕጂ እቲ ጠባይ ናይ ኤርትራዊ እዩ። ኩሉ ሻዕ ሲ ያው በሊዖም፣ ሰትዮም፣ ገለመለ ገይሮም፣ ከፊሎም፣ ብስነ ስርዓት ስለ ዝኸዱ እሳ ከዓ ትፈትዎም እያ። ሕጂ ተመሊስካ ነቲ ግዜ ክትዝክሮ ከለኻ ከመይ ይስምዓካ? ይዝክሮ እንደ ኩሉ ሻዕ፣ ኣይናፍቖን እየ ሓቂ ዘረባ ትሕሽ፣ ግን የሕርቐኒ። የሕርቐኒ። እንታይ እዩ እዚ ናብራ? ብሕልፊ ብሕልፊ ኣብዛ ዓዲ እዚ ነይርካ። ንድሕሪት ተመሊስካ ክትሓስብ ከለኻ ምስ ናይዚኦም ልግስነት፣ ልውህነት፣ ሕያውነት፣ ኩሉ ሙሉ ተደሚሩ ኣብ ደገ ይትሓድር፣ ጾምካ ይትውዕል፣ ሰሪሕካ ይሰሪሕካስ ሓደ እዩ እዚ። ሕጂ ንዓ ጥልያን ክምለስ ከለኹ ይሓርቕ። እንታይ ኮይኖም ጥልያን ከምኡ ዶ ይኮኑ? ባዕሎም ጥልያን እውን ኣብ መንገዲ ድሓድሩ ኣለዉ። ያ፣ ሕጂ ክትዕለኒ፣ ጽቡቕ ክትዕለኒ ኢኻ፣ ወምዛ ዓዲ ርኢኻ ክትወዳድሮ። ኣነ ግን ብሽዑ ክንምለስ ደልየ። ኣብቲ ሮማ ናይ መጀመርታ ዝጥሜት ነይርካ፣ ንባዕሉ መደቀሲ ይነበረካ ናብቲ መጀመርታ ምስ ኣተኻ። ኣይነበረን። ኣብ ሓንቲ ባጎኒ ምስ ካልኣይካ ደቂስኩም፣ እታ ቦጎኒ እውን ሒዛትኩም ከይዳ፣ ሰዓትን ገለን ብድሕሪኡ እስከ ዕልለኒ ባዕልኻ። ሽዑ መብዛሕትኡ ግዜ እቲ ወዲ ንፉዕ እዩ ነይሩ፣ ይፈልጠን እዩ እተን ደይከዳ። ኣጽኒዕወን እዩ። ኣብኡ እንድሕር ሓዲርካስ ሆቴል ደይሓደርኩ እዩ ትበል። ማይ ኣሎ፣ ሽቓቕ ኣሎ። ተሓጻጺብካ ገለመለ ኢኻ ትወጽእ። ሽዑ ግን ብገለ ምኽንያት እያ እታ ባጎኒ ተላጊባ ምስ ባቡር ከይዳ። ሕጂ እንዳኸደት ከላ ግርማዕ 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 ሙሽ ይብል እዩ። ድሓር ትልቹ ከዓ ሕልፍ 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 ይብል። ሕጂ ሓሲበ ነይ፣ እዚስ ንኸይድ ኣለና ኢለ። ሕጂ ንኸይድ ኣለና ክብሎ ከለኹ ስጋዕ ሕጂ ይረኣየኒ፣ በዓል ኣዲኣ ትፈልጥ፣ ስቕ ኢልካ ደቅስ ኢልኒ። ማለት ሻብ ንበጽሖ የብልና። ሓቁ እዩ። ሽዑ ብሓደ ዓዲ ምስ በጽሐት ወሪድና ማለት እዩ። ወሪድና ሓደ ቀሺ ረኺብና። ሕጂ ነዊሕ ስለ ዝኾነ ተደይረሲዐዮ እዩ። ይረሳዕኸ። ድሓር ነቲ ቀሺ ነጊርናዮ እቲ ሽግራትና ገለ መለ። ደንጊጹልና ናይ ብሓቂ። ግን ቀሺ ከዓ መስለኒ ብዙሕ ሰልዲ ብሎምን እዮም መስለኒ። ግን ብዝከኣሎስ ናይ ብልዕስ ገለ ሂቡና ይመስለኒ። ሂቡኩም ሰልዲ መምለሲ ትኬት ቆሪጹልኩም? ቆሪጹልና። ተመሊስኩም። ሽዑ ተመሊስና። ያ፣ ኣነ ንምንታይ ክትዝክር ድልየ? ዘኪርካስ ክትምለስ ናብኡ እሞ ኣብኡ ኮንካ ክትዕልለኒ። ኖት ኣብዚ ግዜ እዚ ኣብቲ ሽዑ ገሬ እቲ ለይለይ ዝብል መንእሰይ ምስ ብዙሕ ተስፋታቱ ንዓዲ ጥልያን ዝኣተወ። ኣብዚ ሕጂ ክትገልጾ ከለኻ ጻዕዱ ዓዲ ጥልያን እትው ኢልካስ ኣንስቲ ጻዕዱ ወይ ኣዋልድ ሒዘን ገዛ ከምኡ እዩ እቲ ሕልምኻ። ኣብዚኣ ከመይ ይመስለካ? ኣብ ዓዲ ከለናሲ ሕጂ ሽሙ ክጠቕሶ ደይደሊ ኣብ ስካንዲናቭያን ኣሎ ወዲ ኩሕላ እዩ እቲ ወዲ። መልክዑ፣ ቁመቱ፣ ቂሑ ኣብ ዓድና ጽቡቕ ንብሎስ ሓደ ካብኦም እዩ። ሕጂ ሓጺር ካብዚ ገይሩ፣ ሓጺር ገይሩ ኣብዚታቱ ተወቂጡ፣ ታቱ ዝብሎ ተወቂጡ ገለመለ ምስ ረኣኽዎ ዋው ኢለ። ሓኪዩኒ፣ ኣበይ ኣለኻ ኢለዮ፣ መርከብ እየ ዝሰርሕ ኢሉኒ። ኣሜሪካ ከይደ፣ ህንዲ ከይደ፣ ኩሉ ሓኪዩና። ደሓር ዓዲ ጥልያን ነይረ። እሞ እቲ ንዓ ጥልያን ከመይ? ብነዳና ናይ ጀርመን ኢልካ። ቁሪ ስለ ዝኾነ በይነን ክሓድራ ስለ ዘይደልያ፣ ይዓጽዋኻ ክንደይ ሳዕ ብራድዮን ብቴሌቪዥን ተደልየ ካፒታኖ ናይታ መርከብ ኣድልይኒ ይብለኒ። ተረፍ ገለስ ናቱስ ህሉ ኢለ ምስ ኣተኹ ማለት እዩ። ተረኣኻስ ገለ የለ፣ ገለ የለ። ብዕድል ከኣ ዝገርመካ ኣብኣ ረኺበዮ። ንዕኡ። ካብ መርከብ ወሪዱ። ብሎ ኣለኹ ሽዑ። እዋይ እንኳዕ መጻኻ ብሎ። ኣነ ደኣ ልበይ እንዲ ጠፊእኒ ዘሎ ተን ዝበልካየን ኣንስቲ ስኢነየን። ውይ ቀደም እንድዩ እዚ ደኣ ድሕሪ 2 ዓመትሲ ኩለን ክውዳእ ኣይክእላን እየን። ሓንቲ ክልተስ ክተርፋና ነይርወን። ኣይ ቀደም እዩ ነይሩ ሕጂ ደኣ ደየሎ ኢሉ። ሓዚነ ናይ ብሓቂ ሕጂ ኖርወይ ኣሎ። ሕጂ ኢለዮ እሞ ብ2 ዓመት ዝብሎ ኣለኹ። እሞ በል ገለ ኸኣ ኣነ ከምዚ ለሚነ ኣይክእልን እየ። ግን የሪኦ ነይረ ስኡን ምዃነይ። ኣይተገደሸለይ። እንታይ ድየ ዘኪረ? እቲ ሕልሚ ዝነበረ በቲ ናቱ ዕላል ተጸሊኹም ዝበዝሑ ሰባት ከማን ከምኡ ዓይነት ዕላል ሒዞም መጺኦም ሲ እሞ ኸኣ ዝብላዕ ስኢንኩም መሕደሪ ስኢንኩም ግን ከኣ ትብል ኣብ ሓደ ተስፋ ኣይቆረጽካን። ሓደ ኸኣ መጺኡ ኣብቲ ባር ዊስኪ ከምኡ ኢሉ ኣዕሊልካ ካብቶም ትራኸብዎም ዝነበርኩም። በዚ ኮይኑ በቲ ግን እዚታት ሽግር ናይ ምድቃስ ናይ መግቢ ምስኣን ግዜታት ገንዘብ ዘይምህላው ምስ ኣሕለፍካ ናብ ኤጀንሲ ከድካ ከመይ ከመይ ነይሩ እቲ ናይ ስራሕ ኣረኻኽባ ሽዑ? ኣብ ኤጀንሲ ኢኻ ትኸይድ። እተን ኤጀንሲ ማለት ስራሕ መማጻእቲ እየን ኤጀንሲ። ሕጂ ኣብኡታት ብዙሕ ሕቶታት እዩ ዝመጸካ። ክሽንካ ትኽእል ዲኻ? ከምዚ ትኽእል ዲኻ? ከምዚ ትኽእል ዲኻ? ኣይክእልን እየ ኣነ ዋላ ሓንቲ። እታ ሽሮ እውን ሰሪሐያ ኣይፈልጥን፣ ኣደይ ዝሰርሓትለይ እየ ዝበልዕ። ሕጂ ሓንቲ ሰበይቲ ኣላ ኣብዚ ዘላ ኮይኑ ዝስምዓኒ ግን ኣይዝክረካን እየ ኢላትኒ። ሲ በላ፣ ሲ በላ ጥራይ ኢላትኒ። ሲ ኸኣ ኢለ ኣነ። ሒዛሃኒ ተመርቀፍ ንገዛ። ግን ሕጂ ክዝክራ ከለኹ እታ ሰበይቲ ድኻም ከም ዝነበረኒ ስእነት ድሓር እውን ነጊራትኒ እያ። ኣነ እኮ ንዓኻ ዝመረጽኩኻ ሓደ ጥሙይ ኢኻ እሞ ነዊሕ ክትጸንሓለይ ኢለ። ከምኡ ትብለካ እያ። እወ። ሕጂ ሲ ሒዛሃኒ ምስ ከደት ገሪሙኒ። እቲ ዝገርም ነገር ከኣ እቲ ገዝኦም እንድዒ ቤተ መንግስቲ ገለ ተደይኮይኑስ ከምኡ ገዛ የለን። ኣይትረክብን። ኣብ ኣስመራስ ርእየ ኣይፈልጥን እየ። ሕጂ እንድሕር ኳሕኲሖም ንኣብነትሲ ነቲ ሰብኣይ ቡን ከተብጽሓሉ ተኾንካ ንኹሉ ከፊትካ ኢኻ ድሓር ትረኽቦ። ስጋዕ ተጽዕኖ ድሓር ኣጽኒዐ ናበይ ኣለዉ የለዉ ፈልጦም እየ። ሕጂ እዛ ሰበይቲ እዚኣ ቅድመይ ሓደ ወዲ ነይርዋ ሰራሕተኛ። ፈልጦ እየ እቲ ወዲ። ኣብ ካምቦወሎ ከምዚ ናይ ቃኘው ስቴሽን ገለ ዕውል ዝበለት ወዲ እዩ ነይሩ። ሓጺር ስረ ገይሩ ገለ እዩ ዝኸይድ። ሕጂ እንታይ ኢሎሞ፣ ኦ ስኞራ እንድሕር ምስኣ ደቂስካ ከተብልዓካ እያ ኢሎሞ። ሕጂ ብዙሕ ግዜ ሽቓቕ እንዳኣተወ ገለ እንዳገበረ ኣሸጊርዋ። ሰጒጓቶ። ኣነ ምስ መጻኹ ግን ሽቓቕ ዝኾነ ይኹን ኣብ ዝኾነ ይኹን ኳሕኲሐ እቶ ከይበሉና ኣይገብርን እየ። ሕጂ ኢላኒ ንስኻ ምሁር ኢኻ ኢላኒ። እዚ ቅድሜኻ ዝነበረ ከምዚ ተገበረ፣ ፍርቁ ርዳእ ፍርቁ ይርዳእን ግን ጓላን ሰብኣይ ጓላን ነይሮም እንግሊዝ ንዓይስ መማህራይ እዮም። በታ ዓቕመይ ንዕኦም ስርድኦም ጽቡቕ ገይረ። ሕጂ ማለት ከም ስርዓት ስነ ስርዓት ዘይነበሮ እዩ ነይሩ። ንስኻ ስነ ስርዓት ኣለካ፣ ኳሕኲሕኻ ክስታይ ትገብር፣ ትኣቱ፣ ገለመለ ትገብር። ስራሕ ኣይትኽእልን ኢኻ ግን ክትለምዶ ኢኻ ብሉኻ። ተስፋ እዮም ደቑርጹኻ መታን ጸቢቕካ ክትሰርሕ። ደሓን ንሱስ ኢለ ከምቲ ዝበልዎ እውን ክኢለዮ። እወ ክኢልካ ቅድሚ ምኽኣልካ ግን ብዙሕ ሽግር ኣሕሊፍካ ኢኻ። ንኣብነት ኣብኡ ኣብቲ ገዛ መጀመርታ ምስ መጻኻ እታ ጓላ ንዓኣ ብእንግሊዝኛ እንደገና ጠባያ እውን ሕማቕ ጓል እያ ነይራ። ብጣዕሚ። እታ ኣዲኣ ግን ካብ መጀመርትኡ ንዓኻ ክተምጸካ ከላ ኩሉ ኩነታትካ ሪኣ ጠሚኻ ክዳውንትኻ ሪኣ እያ ኣብኡ መጺኣስ ምስኣ ምስ ተባኣስካ እውን ኣሎ ትብለካ ነገራት። ሕጂ እታ ናይ መጀመርታ ግዜ ናይ ስራሕ ህይወት ከመይ ትዝክሮ? ኣቲኻ ኣብኡ እንታይ እንታይ ኣብዚ መጽሓፍ ኣሎ ግን ነዞም ተዓዘብትና። ዋላ ሓንቲ እቲ ዝዝክሮሲ ዝዝክሮ ብዙሕ የብለይን። ጥራይ ከፊእኒ ከም ዝኣተኹ ስራሕ ከዓ ከም ደይክእል እየ ዝፈልጥ። ከዘክረካ እየ በል። ከዘክረካ እየ። ሓንቲ ዝረሳዕኩዋ ክፍሊ ኸኣ ንሳ ዝበለትኒ ሓንቲ ንእሽቶ ዓራት ዝሓዘት ኣብ ጥቓ ክሽነ ንእስ ዝበለት ሽቓቕ ዘላታ። ኣብቲ ሽቓቕ ሓጻቢት ክዳን መኪና፣ ኣብቲ ውሽጢ ገዛ ኸኣ ንእሽቶ ኣርማድዮ ከብሒ፣ እዚ ናይ ኣገልግሎት መደቀሲ እዩ ኢላ ናባይ እናጠመተት መሊሳ ናትካ መደቀሲ እዩ በለትኒ። ክዳውንትኻ ኸኣ በዚ ኣርማድዮ እዚ ተቐምጦ ኢላ ዘረባኣ ከይወደአት ክዳውንቲ የብለይን በልኩዋ እሞ ብኹነታተይ ተገሪማ ምስ ገዛእኻ ኣብ ተቐምጦ በለትኒ። ብዘይክኡ ድማ ክትሰርሕ ከለኻ ክትገብሮ ዘለካ ክዳውንቲ በዚ ኣሎ፣ ንሱ ከኣ ኣብዚ ተቐምጦ ድሕሪ ምባል ንቁሩብ ደቓይቕ ገዲፋትኒ ከደት። ድሕሪ ቁሩብ ደቓይቕ ከኣ ኳሕኳሕ ኣቢላ ኣብቲ ክፍለይ ኣተወት። ስማዕ ኣይትሓዘለይ፣ መን እዩ ስምካ ኢላ ሓተተትኒ። ኣነ ኸኣ ዋላ እቲ ሓደ ግእዝ ዝተማሃረት ኣጥዕይ ኣቢለ ገብረዝጋብሄር በልኩዋ። ኦይ እዝስ ቁሩብ ክበርትዐኒ እዩ፣ ካልእ ስም የብልካን በለትኒ። ኣነ ኸኣ ካልእ እኳ የብለይ ንሳ እያ በልኩዋ። ናይ ቤተሰብ ስምካ ቁሩብ ዝበለ እንተኾነ ብኡ ክጽውዓካ። ኣነ ኸኣ ገብረመስቀል ኢለ ድንን በልኩ። እናተገረመት ካልእ እንተኾነ ደኣ እሞ እምበር እዝስ እውን ብርቱዕ ኢላ በላትኒ። ሽዑ ገብረ እንተበልኩ እውን ጽቡቕ በልኩዋ። ኦ ጽቡቕ ጥዑምን ስምን ከለካ ዲኻ ደኣ ሽግር ክትፈጥረለይ ዝጸናሕካ? ገብርኤለ፣ እዚ ደኣ ናይ ጥልያን ስም እንድዩ ኢላ ፍሽኽ በለት። ኣነ ኸኣ ርእሰይ ኣድንን ኣቢለ ስኞራ ገብረ እየ ዝበልኩኺ ገብርኤለ ኣይኮንኩን በልኩዋ። ሕጂ ንኣብነት እዚኣ ሽምካ ክትቅይርሲ እቲ ስምዒት ከመይ እዩ? ናይ መግዛእትስ ካብዚ እዩ ዝጅምር ኖ? ሕጂ እዚኣ ዘኪርካያ ዶ? እዛ ናይ ሽም እወ። ኩነታት? ሕጂ እዚ ሽም ኣነ ጥራይ ኣይኮንኩን፣ ንኹሎም እየን ዝቕይራሎም። እወ። ንኹለን እየን ዝቕይራሎም። እወ። ይቕበልዎ እዮም። እወ። ተረዲኻኒ? እያ። ለተብርሃን እንተኾይና ለቲና ብልዋ። እወ። ገለመለ ከምኡታት ኣለካ ሙሽ? እያ። ገረ መድህን ገለመለ፣ ገለመለ ኸዓ ከምዚ ዝበልኩኻ እየን ዝውፁ። ግን ክትተርር ክትክእል ኣለካ። ስለምንታይ ደይክእልዎ? እያ። ይገርም እዩ። ንምንታይ ይገሪምኒ? ኣብዚ ባህርኻ ይረአዩ ሓደ፣ ጠምየ ክትብል ሰብ ዘይትኽእል ምዃንካ፣ ካልኣይ ከዓኒ ንመሰልካ ኸዓ ትካታዕ። ንኣብነት ከምዚ ሽም ካልእ እውን ኣሎ ዝገለጽካዮ። ብነገሩ ብዙሕ ተገረምኩ። እዚ ጻዕዳ ጁቕባን ጸሊም ስረን ጸሊም ሳእንን ኣብ እዋን ምሳሕን ድራርን፣ ከምኡ እውን ጓንቲ ንቐይሕ ዝኾነ ዓዲ። ሕራይ፣ እቲ ጁባን ስረን ደሓን፣ እቲ ጓንቲ ድማ ክበልዕ ከለኹ እንታይ ኣድለየኒ? ወይ ናይ ሰብ ነገር ነናቱ ባህሊ እንድዩ ዘለዎ ኢለ ኩሉ ግዜ ሰብ ክበልዕ ጓንቲ ክገብር ኣለዎ ማለት ድዩ? ኣየ ጻዕዱ ዘይገብሮ የብሎም፣ ትርጉም ይህልዎ እምበኣር ኢለ፣ ኦኬ፣ ሕራይ፣ ስኞራ ኢለ ኢድ ነሲኤ ጽኒሕ ኢለ ድማ ከም ኣመለይ ኳሕኳሕ ኣበለት እሞ፣ ከም ኣመላ ኳሕኳሕ ኣበለት እሞ ኣብ ዓራት ተጋዲመ ጸኒሓ ብድድ ኢላ ጠጠው በልኩ። ስኞራ ተኺላ ናባይ እናጠመተት፣ "ንሕና ተዓዲምና ኣለና፣ ካብ ካልእ ክንድረር ኢና። ንስኻ ግን ንዓኻ ዝኸውን ከሺንካ ክትበልዕ ኣለካ" ኢላትኒ ድራር ከይዳ። ደኺመ እንተለኻ ኸዓ ናይ ፋዱስ ተረፍ እንሆ ትበልዖ ኢላ ካብ ፎርኖ ስጋ ምስ ስፓጌቲ ኣሕምልቲ ፍሮታተን ኣደልዲልካ እንሀልካ ኢላ ኣርኣየትኒ። ኣነ ኸዓ ሕራይ ኢለ እዚ ክበልዖ እየ ብምባል ቁሩብ ስጋን ቁሩብ ሓምልን ስፓጌትን ድማ ኩምር ኣቢለ ወሰድኩ። ካብኡ ኣብ መደቀሲየ ከይደ ጻዕዳ ጁባን ጸሊም ስረን ጸሊም ሳእንን ጻዕዳ ጓንትን ገይረ ንኽሽነ መጺአ ክበልዕ ጀመርኩ። እንተኾነ ግን እቲ ስጋ ብኻራ ምቑራጽ ስለ ዘይለመድኩ ብኢደይ ሒዘ ክበልዖ መደብኩ። ሽዑ ነቲ ጓንቲ ካብ ኢደይ ኣውጺኤ ነቲ ስጋ ሒዘ ሓንቲ ምስ ኮለስኩ ካልእ ሓሳብ መጺኡ። እዚ ስጋ ብኢደይ እበልዖ ኣለኹ፣ ግን ኣብዚ ግዜ እዚ ምሳሕን ድራርን ጓንቲ ክትገብር ኣለካ ኢላትኒ ነይራ። ሕጂ እዚኣ ሲ ተሳቐልኒ እያ። ጓንቲ ክትገብር ኣለካ ኢላትካስ ነቲ መግብስ ምስ ጓንቲ። እዎ። እስከ ከመይ እዩ እዚታት? ሕጂ ኣብ ኣስመራ ሲ ሓደ፣ ትምህርቲ ወዲእኻ ወጺኻ ኢኻ። እንደገና ናይ ጥልያን ስምዒት ኣሎ በስመራ ገለና። እዚ ጓንቲ ገለሲ ንምንታይ እንታይ ኮይኑ ስለ ተሰምዐካ እዩ? ገለ ሕማም ክተሓላለፈላ ድዩ ወይ ገለ ድዩ? ኣነ ከምኡ እዩ ተረዲእኒ። ብጓንቲ ብላዕ ዝበለህኒ መሲሉኒ እዩ። እዮ። ሕጂ እሞ ብጓንቲ ብላዕ ካብ በለትሲ እምበር ብጓንቲ ከም ዘይብላዕ ኣይፈልጥን ኣይኮንኩን። እዮ። ጽቡቅ ገይረ እፈልጥ እየ። ግን ገለ ኣነ ዘይፈልጦ ትርጉም ዶ ህልዎም ኢልካ። ኢለ እየ እምበር ብጓንቲ ከም ዘይብላዕ 100 ካብ 100 እፈልጥ እየ። እየ። ሕጂ እንታይ ዝገርም ኣብዚ ሓደ ትግርህነት ኣጸሓሕፋኻ ኩሉ ከም ዘለዎ ብምምጻኻ ንሰብ ክመሃር ስለ ዝደለኻ እየ። ኣነ እውን ንኸምኡ እየ ሓተካ። ኣብ ሓደ ዘይትፈልጦ ዓለም ቅድም ኣቲኻ፣ ዘይትፈልጦ ባህሊ ኣቲኻ፣ እንደገና ኸዓ ጠሚኻ፣ ምስ ጠመኻ፣ ስራሕ ረኺብካ፣ ኣብ ስራሕ ምስ ኸኣኒ ዘይትፈልጦ ጸኒሑ። መዓት ገዛ እንዳነጋዊ ዝመስል ክገፍሕ መዓት እዩ። ሕጂ እቲ ዝነበረ ናይ መጀመርታ ናይ ስራሕ ግዜያትካሲ ከመይ ጭንቀት፣ እቲ ጭንቀትካ እየ ክፈልጦ ደልየ፣ ከመይ ስትረስ ነይርካ? ጭንቀትን ፈረቓን እዩ። እያ። ከመይ መስለካ? እቲ ገዛ ቅድም ቅድም ክበዝሕ መዓት እዩ። እቲ ሓደ ትኣቱ፣ እቲ ሓደ ትኣቱ፣ እቲ ሓደ ትኣቱ። እያ። ትጠፍእ። እያ። ኣበይ እየ ዘለኹ ትብል። እያ። ተረዲኻኒ ኣለኻ? ሕጅስ ምስቲ ናይ ገዛውትና ኣብ ሓንቲ ስታንሳ ኩልኻ ተጨፋሊቕካ ምንባር፣ እያ። እዚ ኸዓ ኩሎም ነናቶም ገዛ መደቀሲ ኣለዎም፣ መብልዒ ኣለዎም፣ ክልተ ሰለስተ ባኞ ኣለዎም። ተረዲኻኒ ኣለኻ? እያ። ምስቲ ናህናስ ፈጺሙ ምስቲ ዳዕበ ኩሉስ ኣይመሳሰልን። እወ፣ ኣይራኸብን። ኣይመሳሰልን። እወ። ጥራይ እቲ ሽቓቕ የገርመካ እዩ። እያ። ሽቓቕ ጥራይ ንባዕሉስ ካልእ ነገር እዩ። እወ፣ ናይቲ ናይ ሽቓቕ ኢልካ ኣምጺኻ ተመሳሳሊ ናይቲ ዓርክኻ ዘጋጥሞቶ ኣላ ትዝክራ ኢኻ። እወ። እሳ እስከ ንገረኒ። እሳ ክልተ፣ ኣብቲ ሽቓቕ ክልተ ነገር ኣለዎ። እወ። ሓደ እቲ ሽቓቕ እቲ ደገ ትወፀሉ እዩ፣ እወ። ወይ ትሸነሉ እዩ። እወ። ማዕሪኣ ኸዓ ኣብዛ ዓዲ ዳርጋ ኣብ ገለገለ ቪላ ኣሎ፣ ቢዴ ትበሃል ኣላ። እወ። ሕጂ እሳ ምናልባሽ፣ መሕፀቢት እያ። እወ። ርዲኻኒ? እወ። ኣንስቲ እውን ካልእ ጥቀማላ ኾና። እወ። ዘይፈለጠ ሰብ ግን መዕረይት እያ ትመስሎ። ምዳና እታ ሽቓቕ ምስ መዕፀውሎ ምስ ተዓፀወ፣ እወ። ብዙሓት ዝመፁ ተዘይሪኦሞም ዘይፈልጥዎ ነይሮም። እወ፣ እወ። ካብ ገጠር ድመፃ ተጠሊበን ነይረን። እወ። እያ ኣነ ንባዕለይሲ እወ። ሽቓቕ እንዳ ሻሂ ጥራይ እየ ዝፈልጥ። እንዳ ሻሂ ከዓ ኮፍ ምባል የብሉን። እወ። ኮፍ መበሊ ከምዚ ናይዚ ዓዲ ኣይኮነን። ኣይኮነን፣ እወ። ታሕቲ እዩ ነይሩ። እወ፣ ኣብኡ ከዓ ሸና ኢና ንወፅእ እምበር ካልእ የለን። ኣብ ደገኻ ኢኻ ትኸይድ። እወ። ስለዚ ዋላ ወዲ ኣስመራ እየ ተበልካሲ ምናልባሽ እቶም ኮምቢስታቶ ደዓበይ ደቂ ሃፍታማት ደኣ ከምኡ ነይርዎም ክኾኑ እምበር እወ። ሓድሽ እዩ። 90 እሱ እንታይ ይጋጢሞ እቲ ወዲ እቲ ዘእምፀኻዮ ስራሕ ዘእተኻዮ? እሱ ሲ ኣብታ ቢዲ ሓሪኡ። ኣብታ ናይ መሕፀቢት። ኣብታ መሕፀቢት ሓሪኡ። እወ። ደሓር ምስ ተዓብሰት ብኢዱ ገይሩ ናብቲኣ ከግዕዞ ብጣዕሚ እዩ። ሽግር ረኺቡ። እዩ። ኣነ ብጣዕሚ እየ ሓዚነ ንዓ ምስ ኣንበብኩዋ። ንምንታይ ሓዚነ መሲልካ? ሰብ ኢኻ ኖ? ከም ሰብ ኮንካ ስራሕ ደሊኻ ነብስኻ ክትመርሕ፣ ነብስኻ መሪሕኻ ከዓኒ ናይ ስድራኻ ክትቅይር፣ ከምኡ እዩ እቲ ዕላማ እወ፣ ናይ ስደት። ግን ኣብኡ ኣትዩ ሽንቲ ደገ መፂዎ፣ ሽንቲ ምስ ሸነስ፣ ሽንቲ ደገ ምስ ሸነ፣ ማይ ምስ ገበረሉ ተዓቢስዎ፣ ሽዑ ካብ ምሒር ምፍራሕን ምስንባድን ብኢዱ ጀሚሩ። ብኢዱ ናብቲ ከጉዕዞ ናብቲ ጀሚሩ። ከጉዕዞ። ሽዑ እታ ስኞራ መፅያ ሪኣቶ። መፅያቶ። እንታይ ኢላትካ ብዛዕባኡ? ብዙሕ ኣይዝክሮን እየ ግን ከዘክረካ እንታይ እወ። ኢላቶ? እወ። ኢላትካ ሰንቢዳ ምስ ረኣየቶ ምስ ደንጎየ ማለት እዩ። እወ። ምስ ኣተወ ብኢዱ ክብል ፀኒሑ ፀዊዓትካ ሽዑ ንዓኻ ፅሉል ወዲ ምፂኻለይ ኢላትካ። እወ። ጥዕና ዘይብሉ። ዘይብሉ። ይህ እንታይ ገይሩ እንተበልካያ ከምዚ ገይሩ ሲ ንቐልቀል ናቱስ ብኢዱ ሒዙስ ከምዚ ኢላ ብጣዕሚ ፈንፊናቶ። እወ። እወ ስለ ዘይፈልጥ እዩ ጋሻ እዩ ሕጂ ፀገም የብሉን ስርሑ ክቕፅል ምስ በልካያ ኖ ፍፁም ኢላትካ። እወ። ብፍፁም። እዛ ሓደ ድሓዘሲ መግቢ ኣይሕዞን እዩ ዓይነት እዩ። በቃ እሱ ዝሰርሖ መግቢ እዚ ኣነ ይበልዕን እየ እወ። ኢላትካ። እወ። ክሳብ ከምዚ እቲ መግዛእቲ ነይሩ ናይ ስደት ሽዑኡ እዋን። ካብዚ ኣነ ዝገልጾ ንላዕሊ እዩ ነይሩ። እስከ ዘክር ገለ ነገር እስከ ንገረኒ። ቁሩብ ተን ደቂ ኣንስትዮ ይጻወሮ እየን። እወ። ኣብቲ ዓዲ እውን ለሚደንኦ ናይ ስራሕ ገዛ ስለ ዝጸንሓ እየ መስለኒ። እወ። ደቂ ኣንስትዮ ኢልካ ገለ እባ ዘክር፣ ዘክረካ ኣለኹ እኮ ኣነ። ሕጂ ኣነ ነዚ ከምጽኦ ከለኹ ተንትነለይ። እቲ ግዜ እንዲ ነዊሕ። ኖ፣ ኖ፣ ንዕኡ ዘይኮንካ ነቲ ዛንታ እቲ መግዛእቲ እየ ደልየ ኣነ። ክሳብ ክንደይ ሕማቕ ምስዚ ሕጂ ዘለኻዮ ኖ ትርእዮ ኣለኻ። እዚ ኣብዚ መንግስተ ሰማያት ኖ፣ እዚ ኖ፣ ምስ ነዚ ክስታይ ኣይኮናን ትገብሮ። ክነምጽኦ ደልየ ኣነ። ናይ ዓዲ ጥልያን ግን እወ። ኣነ ጥዑይ ኣለኹ ዝብል ሰብ እንድሕር ኣሎ፣ ጽቡቕ ነይረ ዝብል እንድሕር ኣሎ፣ ሓሳዊ እዩ። ጽቡቕ ዝንበሮ ዓዲ ኣይኮነን። እያ፣ ተረዲእኒ እያ። ሕጂ ሲ እቲ ወዲ ከም ዝበልኩኻ እዩ፣ ፈንፊናቶ ማለት እዩ። ብጣዕሚ፣ ብጣዕሚ። እወ። ንስኻ ድሓዝካዮ ክንበልዕ ኣይንኽእልን ኢና። እወ። ዋላ ክትዛረቦ ስንፊናቶ። እወ፣ ብጣዕሚ። እወ። እሱ ከዓኒ ነታ ስራሕ ንምርካብ ዝገበሮ እዩ እቲ እወ፣ እወ። ዋላ ሓንቲ ከምኡ እዩ። ሕጂስ ክሓልፈልካ ኢልካ ገንዘብ ጌርካ ንስድራ ክትኣሊ ዕላማ ንምግባር እዩ። ግን ክሳብ ክንድኡ እቲ መግዛእቲ ነይሩ። ከምዚ እናበልኩ ሓደ ወርሒ ዝኣክል ሰራሕኩ። ኣብ መንጎ ሓደ ወርሒ ብዙሓት ኣሕዋትን ኣሓትን ፈለጥኩ። ምስዞም ኣሕዋት ክንራኸብ እንከለና ስኞሮኦም ከመይ ከም ዝኾነት፣ ስኞራይ እንታይ ከም ዝገበለትንን ነበርና። ሓደ፣ ክንዘራረብ ከለና ተመሳሳሊ ዛንታታት ንነጋገር ነርና። ሓደ መዓልቲ ስኞራ ገብርኤለ ኢላ ጸውዐትኒ እሞ ከምቲ ኣመለይ ሲ ስኞራ ኢለ ኣብ ጥቓ ኣቐረብኩ። ስኞራ ፍሽኽ እናበለት፣ "ትፈልጥ ጠባይካ ጥዑም እዩ፣ ስራሕካ እውን ደሓን ኢኻ። ንፉዕ ክብለካ እደፍር፣ ግን ካባኻ ናይ እንዳ ስኞረ ማርያ ኮመራሪ ኣጸቢቑ ይነፍዕ" ኢላትካ። ሕጂ ንምንታይ እያ ከምኡ ትብለካ ዘላ? ከምኡ ትብል ዘላ ንፉዕ እንዴ፣ ንዕኡ መታ ምስኡ ክወዳደር ክብል ዝያዳ ክትሰርሕ። ዋላ እቲ ድድቅሰሉ ግዜ ተሲአ ክሰርሕ። እያ ከምኡ ትደሊ ዘላ። እወ፣ እሳ ከምዚ ቆልዓ እያ ወሲዳሃኖ። ሕጂ፣ ኦይ፣ እሞ ንፉዕ ክስቶ፣ ናይ ክስቶ ደኣ ንፉዕ እንዲ ከምኡ ክኸውን ኣለኒ ኢለ ዘይግበር ነገር ዋላ ክገብር። ሻለካ? ድቃስ ክትከልኣኒ እዩ እቲ ሕሳባ። ሽዑ ብምሉእኩም ኣብኡ ተሰዲድኩም ዝነበርኩም በቃ እታ ስራሕ ስሳ ጥራይ እያ ነይራ እንዳ ስኞራ። እሳ እያ ነይራ። ካልእ ሲ ዋላ ሓንቲ ከምኣ እንዳገበርካ ተወሳኺ ከልቢ ከተዛውር ትኽእል ኢኻ። ተወሳኺ ማኪና ክትሓጽብ ትኽእል ኢኻ ናታቶም። እወ፣ እወ። ካብቲ ገዛ ወጺኻ ማለት እዩ። እወ። ከልቢ እንድሕር ኣለዎም ዝበለጸ እዩ። ሒዝካዮ ተዘዋውር ይብሉኻ፣ ሰዓት 2 ሰዓት ተዕርፍ ማለት እዩ። እወ። ከልቢ ሒዝካ። ከልቢ ዘለዎ ስለዚ እታ ስራሕ ሲ፣ ዜራ ዜራ ስሳ እያ እታ ተወሳኺ ከልቢ ኹን ገለ ኹን ኩሉ ናይ ገዛ ወዲእኻ ኢኻ ትኸይድ። ትኸይድ። በል ዕለን እቲ ስራሕ ከመይ እንታይ እንታይ ንግሆ ንኣብነት ተሲእኻ ሎማዓንቲ ተሲእኻ እወ። እንታይ እንታይ ኢኻ ትገብር? ንግሆ ምስ ተሳእኻ ሰብኣይን ሰበይትን ደቂሶም ኣለዉ። እወ። ሰዓት ክንደይ መሊእኻያ ኣለኻ፣ ሰዓት ክንደይ ቡን ከም ትህቦም ፈልጡ እዮም። ቡን ኣፍሊሕኻ፣ ነተን ቡነን ሒዝካ ኸይድካ ቅድም ኳሕኳሕ ተብል። እወ። ስቕ ኢልካ ኣይትኣቱን ኢኻ ኣብቲ ዓራት። እቶ ምስ በሉኻ ከፊትካ ትህቦም ቡን። እታ መጀመርያ እሳ እያ። እወ። ቡን ትህቦም፣ ሽዑ እሶም ቡን ሰትዮም ገለመለ ገይሮም ኣብኡ እዮም ዝገድፍዎ፣ ድሓር ኢኻ ተልዕሎ ማለት እዩ። እወ። ሽዑ እሳቶም ተሓጻጸቡ፣ ገለ ገብሩ፣ ገለ ገብሩ፣ እሶም ስጋዕ ዝተሓጻጸቡ ገለ ኸዓ እስኻ ክሽነ፣ እወ። ካልእ ገዛውቲ፣ ገለ መለ ከተጸራር፣ ኮፍ፣ ኮፍ ዝበሃል ሲ የለን። እወ። ክሰርሕ ኣለካ። እወ። ሽዑ እሳቶም ምስ ከዱ፣ ነቲ ዓራቶም ኣንጺፍካ፣ ነቲ ገዝኦም ወልዊልካ፣ ነቲ ኮቦርታ ነጊፍካ፣ ንፋስ ኣውቂዕኻ፣ ወይ ከምኡታት እዩ። እወ። ሽዑ ወላዊልካ፣ ገለ መለ ጌርካ፣ ስጋዕ እሶም ዝመጹ። ምሳሕ ኸዓ ሰሪሕካ ክትጸንሕ ኣለካ። እቲ መጀመርያስ ኣይሰርሕን እየ ነይረ፣ እወ፣ ኖ፣ ኖ፣ ምሳሕ ኣብቲ ኣይክእሎን ስራሕ እየ ነይረ። ምስ ኣተኻ። እወ፣ ኣይክእሎን እየ ነይረ። ኣብቲ ስራሕ ምስ ኣተኻ ማለት እየ። ኣበይ ናይ ስራሕ? ኣብቲ ምስ ከኣልካ ማለት እዩ። ምስ ከኣልኩ ደኣ ፖፍ። ሽዑ እቲ ዝኣተኽዎ፣ እታ መጀመርያ ዝኣተኹላ ሓንቲ ሰበይቲ ነይራ፣ ኮኮ ነይራቶም። ሕጂ እሳ ትምህረኒ ነይራ። ኣነ ኸዓ ስርሐይ ኢለ እንታይ ሽሙ ብላ እዚ? ኣነ ይፈልጦን እየ፣ ብዓድና ባስታ ጥራይ ዝፈልጥ። ሕጂ እዚ እንታይ ይበሃል ትብለኒ፣ ንኣብነት ላዛኛ ይበሃል ትብለኒ። ብትግርኛ ገይረ ላዛኛ ጽሕፍ። እንታይ እንታይ ከም ተእትወሉ ኸዓ ኩሉ ትነግረኒ። ዝበለት ኢላትኒ፣ ኩሉ እንዳጸሓፍኩ፣ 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 ከምዚ ዳርጋ መጽሓፍ ገይረዮ ማለት እዩ። ዳርጋ መጽሓፍ ምስ ገበርክዎ፣ ሓደ መዓልቲ እታ ሓንቲ፣ እታ ኮኮ ሓሚማ። ኣነ እኮ እንጀራ ክእል እየ እብላ ኣለኹ። ንስኻ ዝሰራሕካዮ መን ክበልዖ እዩ ትብለኒ። ሕጂ እንታይ ኣለዎም? መግቢ ምስ ሰራሕኻ ነቲ ክሽነ ንፋስ ከተውቅዖ ኣለካ። እቲ መግቢ እንታይ ከም ዝኾነስ ክሽትት የብሉን። ሽዑ ኢኻ ተውፅኦ እቲ መግቢ። ምኽንያቱ እንድሕር በቲ ጨናስ ንጸግብ ኢና ኢሎም እዮም ድሓስቡ። ድሓስቡ እሶም። ልክዕ ከምኣ ገይረ ሰራሪሐ ገለመለ ገይረ ድሓር ትብለኒ ኣላ። እንዳለት መፂኣ፣ "እንታይ ሰሪሕኻ?" ትብለኒ። "ስራሕ ኢልክኒ፣ ስራሕኽን ሰሪሐ ኣለኹ" ብላ። ምስ ቀራረብክዎ ሰንቢዳ። "ስማዕ" ኢላትኒ፣ "ክንሰጓ ኢና እሞ ንዓኻ ጥራይ ክንገብረካ ኢና፣ ክልቲኡ ኮኮን" ናይ፣ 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 ናይ ይብላ ኣለኹ። ጽሬት በርቲዕኒ እንዳበልኩስ ኮኮ ከዓ ክገብረልካ ኣይገብርን። ወይ ከዓ ኮኮ ጥራይ ክኸውን ጽሬት ካልእ ተምጽእ። ሕጂ ሱስ ሰዓት እዮም፣ ተረዲኻኒ ኣለኻ? ብሓንቲ እምንስ ክልተ ጭሩ ምቕታል እዩ። እታ ሰበይቲ ከዓስ መሽክነይቲ እያ፣ ኮኮ ጥራይ ገይራ እያ ትኸይድ ጥልያን እያ። ኩሉ ትገብሮ ከዓ ንፍዕቲ እያ፣ ተርእየኒ እያ ማለት ኣርእኒ ገለ ምሽ ብላ እጽሕፎ ገለ ገብሮ። ስለዚ ጠቒማሃኒ ንሳ ማለት። እሳ ጠቒማትካ ኤክስትራ ስራሕ ኮይናትካ ነተን ድሒረን ዝተቖጸርካለንሲ ኮኮ ይኽእል እዩ ትበሃል ኔርካ ማለት እዩ። ሕጂ እቲ ናይ መጀመርታ ኩነታት ዝኣተኻዮ ናይቲ ገዛ ማለት እዩ። እሳቶም ንባዕሎም ከምቶም ኖርማል ጥልያን ድዮም ናብ ዋላስ ሓለፍቲ እዮም ወይ እንታይ እዮም ነይሮም? ክንድኡ ሃፍቲ ነይርዎም ገለ? እቶም ሕጂ ክነግረካ ዝጸናሕኩ ካብ ሮማ ቁሩብ ርሕቕ ኢልካ ላቲና ትበሃል ዓዲ ኣላ፣ ኣብኡ ፋብሪካ ኣለና ኢሎም ኣለዎም፣ ፋብሪካ ኣለዎም ማለት ሃፍታማት እዮም። እቶም ካልኦት ከዓ እቶም ደእትዉኻሲ ድኻታት ኣይኮኑ፣ ድኻ ኣየእቱን እዩ። ኣየእቱን እዩ። ጥልያንስ ባዕሎም ከምኡ ሰርሑ እዮም። ወዲ ደኣ ይስራሕ እምበር እተን ኣንስቲ እንዳ ሰብ ሰርሓ እየን። እንዳ ሃፍታማት። እንዳ ሃፍታማት ሰርሓ፣ ገለ ገብራ፣ ገለ ገብራ እየን። ስለዚስ ኖርማል እዩ። ከምዚ ብዓድና ምሽ ኣለካ ሃብታማት ተኾይኖም ጓል ምሽ የስርሑ እዮም። ከምኡ ማለት እዩ። ግን ኣብ ዓድና ሕጂ ሃብታማት ከስርሑ ከለዉ ደቂ ኣንስትዮ መፅአን እየን ዝሰርሕኦ። ልክዕ ሕጂ ክትሰርሖ ከለኻ ልክዕ ከምቲ ንስኹም ትሰርሕዎ በዓል ጥልያን ነበርኩም ኢኹም። ምኽንያቱ ንጎ ትስኣ፣ ገዛ የፅርያ፣ ቁርሲ ይሰርሓ፣ የፋንዎ ነቲ ስድራ፣ ክልተ ዓይነት ፀብሒ ሰርሓ ምሽ ኣብ ዓድና ከምኡ እየን። ሰብኣይን ሰበይትን በይኑ፣ ንቆልዑት በይኑ፣ ይሓፅባ ክዳን፣ ከምዚ እዩ እቲ ጅሮ ህይወት ናተን። ክትሓስቦ ከለኻ ብጣዕሚ ልክዕ ከዓ ከምኡ እዩ እቲ ናትኩም ሰብኡት ኮንኩም በዓል ጥልያን ከምኡ ትሰርሑ። ከምኡ እዩ። ከማን ናይ ዓድና ደሓን እዩ፣ ብቋንቋኻ ስለ ዝኾነ ኩሉ እንዳተረዳእኻ ኢኻ ትገብሮ። እዚ ግን ቋንቋ የብሉ፣ ኣይትሰምዖምን ኢኻ ብዙሕ። ገሊኡ ትግምቶ፣ ገሊኡ ገለ ትገብሮ እዩ እምበር እሱ እዩ ዋላ ሓንቲ። ኣብ ዓድና ከማን ገዲ ተረፎም ኣብልዑኻ እዮም። ኣብዚ ምስኦም ኢኻ ደይትበልዕ እምበር ተረፎም ጓሓፍ እዩ። ካብታ እሳ ዝበልዕዋ ኣትሪፍካ ኢኻ ትበልዕ። ሓባይብና፣ ጸኒሕና ክንምለስ ኢና። ማይ ሰቲና ክንምለስ ኢና። ናብ ዝኾነ ከይተብሉ። ራሔና።